ናብ ኤርትራ እዮም ዝኸዱ ኤርትራ is the key partner ስለዚ ምኽትል ናይ አልቡርሃን ማለት እዩ ናብ ኤርትራ ገፁ ናይ ስራሕ መብፃሕ ገይሩ ኣሎ ብዙሕ ግዜ ናብ ኤርትራ ዝኸዱ because ኤርትራ is a very key partner ኣብዚ ጉዳይ እዚ ማዕረቲ ካልኦት ዝገብርዎ ዘለው ኣብ መፅሄታት ዝወፅእ እቶም ኳድ ዝበሃሉ ግብፂ ዶ ስዑድያ ዶ ቀጠር ዶ ኢማራት ዶ ቱርክ ዶ ገለ ዶ ይበሃል ኩላቶም ኣብ ባይታ ነቲ ሰራዊት ናይ ሱዳን ዝዓበየ ኣስተዋፅኦ ይገብረሉ ኣሎ ተባሂሉ ዝእመን ግን እቲ ምስ ኤርትራ ዘሎ ሽርክነት ምዃኑ ኤርትራ ድማ ብቐጥታ በቲ ኩነታት እቲ ክትንከፍ ትኽእል ሃገር እውን ስለ ዝኾነት ነዚ ኩነታት እዚ ኣቃሊላ ኣይትሪዮን እያ ስለዚ ኤርትራ seriously እትሪዮ ናይ ሴኩሪቲ ሕቶ ስለ ዝኾነ ኤርትራ እዚ ጉዳይ እዚ ኤርትራ ኣብዚ ኩነታት እዚ ትሳተፋላ ጥራይ ዘይኮነስ ሃናፅ ኣበርክቶ ትገብራላ ሕጂ ኣብቲ ዝበሃል ዘሎ ኩነታት ክንሪኦ ከለና እዚ ድሮቲ ምክትል ፕሬዚደንት ናይ ሱዳን ዘሎ ምስ ሚኒስትር ዚያቱ ፃይ ናይ ኤርትራ ከም ዝተራኸበ ዝገልፅ ሓበሬታ ወፂኡ ነይሩ and ገለ ካብቲ ዝግበር ዘሎ ሱዳንስ ዴፒቲ ቸርማን ናይቲ ትራንዚሽናል sovereign council ዝበሃል first deputy prime minister general Malik Agar Eid arrived in Azmar on Wednesday ስለዚ እዚ ርክብ እዚ ዝግበር ዘሎ ተተጋጋሚ ንሪኦ ዘለና ኣካል ናይቲ ዝካየድ ዘሎ ሓበራዊ ምንቅስቃስ ናይ ኤርትራ ናይ ሱዳንን ምዃኑ እዩ ኤርትራ ኣብ ሱዳን ኣገዳሲ ተራ ትፃወት ከም ዘላ እዩ ዝንገር ኤርትራ ግን ብግልፂ ነቲ ኩነታት እንታይ ዓይነት ኣበርክቶ ትገብራላ እንታይ ዓይነት ምስታፍ ትገብራላ ኣይትገልፅን እያ ዘላ which is good ግን ከምዛ ዝበልናኩም ናይ ኤርትራ ጉዳይ ናይ ሱዳን ስለ ጽድቅን ፍቅርን ጥራይ ኢላ ትገብሮ ጉዳይ ኣይኮነን ኣመና ኣገዳሲ ጉዳይ እዩ ምክንያቱ our security is tied እቲ ንሱዳን ዝርብሽ ዘሎ ኣብ ከባቢናን ዘለዎ ሃገራት ኩለን ረቢሽ ዘሎ ሓይሊ እዩ ኣብ የመን ዘላ ፊትና ዘላ ሃገር ኮላፕስ ገይራ ድሮ ተመቒላ ኣላ ምክንያት the same ሓይሊ ኣብ ሱዳን ንክል ተመቒልዋ ዘሎ ሓይሊ ንሱ እቲ ሓይሊ ኣብ ኢትዮጵያ ዝኸይድ ዘሎ ፀገም ንሱ እቲ ሓይሊ ሶማልያ ኣብ ክትወፅኦ ዘይትኽእል ደረጃ ወዲቓቶ ዘላ ሶማሊላንድ ከምኡ ድማ እቲ ፑንትላንድ ከምኡ እቲ ጁባላንድ ወሲኽካ ዝዓበየ ሽግር ኮይኑ ዘሎ እውን ናይ ኢማራት ሓይሊ እዩ ስለዚ ኤርትራ ዝኾነ ይኹን ሚስ ካልኩሌሽንስ ትገብረሉ ምክንያት የብላን ኤቭሪ ኩሉ እቲ ኣናሊሲስ ኣብ ሓደ መዕለቢ ደምፃላ ዘሎ ኤርትራ ነዚ ጉዳይ እዚ ሲሪየስ ክትወስዶ ትዝግብኦ ሲሪየስነስ ሂባ ንክሰርሕ ኣማራፂ የብላን ግዴታ እዩ ዘለዋ and that's why ኤርትራ ምስ ሱዳን ትገብሮ ዘላ ጉዳይ ናይ ሱዳን እንትኾነ ሱዳን ሓንቲ ርግእቲ ሃገር ክትከውን እንተዘየለ ድማ ፕላን ቢ ናይ ኤርትራ ምብራቅ ናይ ሱዳን ወይ እውን እቲ ካብ ካርቱም ዘሎ ቦታታት እዚ ሰራዊት ሱዳንን መንግስቲ ሱዳንን ክቆፃፀሮ ምዕራብ ሱዳን ግን ያ ኦፍኮርስ ኤርትራ ሙሉእ ብሙሉእ ከተብሎ ትኽእል ኣይከውን ይኽእል እዩ ብሓፈሻ ንኤርትራ እቲ ኩናት ናባና ገፁ ክፅጋዕ ከም ዘይብሉ ብዝኾነ ይኹን መንገዲ ንሴኪሪቲ ናትና ፅልዋ ክፈጥር የብሉን ካልኣይ ኣብ ዶብ ናይ ኢትዮጵያን ሱዳንን ዘለውን እቲ ዶብ እቲ እውን ዓቢ ክቋፀሮ የብሉን ምክንያቱ ኣካል ናይቲ ኩናት ንምስፍሕፋሕ ክጥቀምሉ ዝኽእሉ ምዃኖም እውን ርዱእ ስለ ዝኾነ ስለዚ ኤርትራ ሌጂቲሜት ሪዝን ኣለዋ ነቲ ኩነታት ብኩሉ መንገዲ ክትቃለሶ እዚ እቲ ሓደ ፈተና ክኸውን ከሎ ናይቲ ቀጥታ ፈተና ዘሎ ድማ ምስገር A coordinated campaign on X, largely shared by Ethiopian government supporters, embassies, and consular pages, is urging Eritrea to enter negotiations with Ethiopia on securing commercial access to the Red Sea. The messaging highlights shared culture, economic benefits, and Ethiopia's landlocked challenges. It also includes accusations that Eritrea has supported armed groups in Amhara and ሓደ ነገር ኣብዚ ርዱእ ዝኾነ ኣብዚ ዋን እዚ ዓብይ ኣዛራቢ ኮይኑ ዘሎ መንግስቲ ኤርትራ ድማ ፅቡቅ ዝኾነ መልሲ ዝበሉ ዘሎ ሓደ ኦርጋናይዝ ዝኾነ መጥቃዕቲ ኣብ ልዕሊ ኤርትራ ይካየድ ከም ዘሎ ኤምባሲታት ናይ ኢትዮጵያ ብዝተወደበ መንገዲ ሓደ ዝንቡዕ ዝኾነ ሓበሬታ የዝሩ ኣለዉ ምናልባት እቲ ዝግበር ዘሎ ኣይኮነን ንፖለቲከኛታትን ንተንተንቲ ኩነታት ነቲ ከባቢ ዝከታተሉ ዘሎን ከደናግር ተራ ኣክቲቪስትስ እውን ፅቡቅ ገይሮም ገጢሞሞ ዘለዉ እዮም እስኪ በዞም ተራ መንእሰያት ክንጅምር European government is manufacturing war narrative to take the country to war with Eritrea. It has an army of people on the internet campaigning, social media influencers, YouTubers, TikTokers, filmmakers, artists, musicians. Generals are on TV talking about Assab is Ethiopia's territory. Everyone understands the need for Ethiopia to gain. سنتايو زبل زلو حتى أنا أفتح بحري وين أجندا أنا أفتح بحري زبل بإثيوبياويان بزاف حملك زور زلو كنتاتيو زخا بشحات دغص أو ميديا personalities كليهم بارتيكل تصحفوا كليهم بفيديوز قبروا كليهم بدبلوماتس كم ما أفتح foreign policies زبل دو أفتح حجر أو تلفزيونات دي ترجع بخلو نت narrative نايكوينات
ኮሚየለን ጎስጓስ ግበረሉ ዘሎ ኩሉ እዚ ድማ ናብ ኤርትራ ዘቕንዐ ንኤርትራ ድማ ብሓይሊ ንኽጎብጥውን ዘድልዮም ምድላዋት ዘድልዮም ፖለቲካዊ ምኽንያታት ምፍጣር ብዝሰፍሐ መልክዕ ይሰርሕሉ ኣለዉ ሕጂ ድማ ቃና ቀይሮም ዓለም ክትዓርቀና ክትፍትን ክትክል ኣለዋ ዝብል ኮኦርዲኔት ዝኾነ መጥቃዕቲ እዮም ዝገብሩ ዘለዉ እቲ ፕላን ድማ ብዙሓት ሰባት ገጢሞም ኣለዉ እዚ ንኤርትራ መንጉ ኣቢልካ ንኤርትራ ብመንገዲ ኤምባሲታቶም ብኩሉ መንገዲ ኣብ ዝዛረብዎ ዘለዉ ኤርትራ ፈሊጣቶ ኣላ ግን ክትገልፀ ይደለየትን ናይ ንሰላም ይደልዩኹም ዘለውን ሽምግልና ይሓትኹም ዘለውን ጉዳይና ኤርትራ ኣብ ጉዳይናትና ተኣትወና ኣላ ኣብ ጉዳይ ልኡላውነትና ስለዚ ንኤርትራ ሃየበልዋ ገለ ንትግራይ ካርሙ ስለ ዝደልዩ ዘለዉ ጉዳይ ናይ ኤርትራ ንኤርትራ ብሽምግልናን ብገለን ኣብ ዲቤት ከኣትሞ ኤርትራ ኣብ ጉዳይ ናይ ትግራይ ዝኾነ ይኹን ምንቅስቃሳት ከይትገብር ዝግበር ዘሎ ታክቲክ ካብኣቶም ርቀት ዘለዎ ቴክኒክ ንጥቀም ኣለና ባሃልቲ እዮም ስለዚ እዚ ጉዳይ እዚ ኤርትራ ብኸመይ ትርዮ ንጹር ኤርትራ እንታይ ክብረ መልሲ ክኸውን ይኽእል ነቲ ንሶም ገብርዎ ዝኽእሉ ሓደ ካብቲ ዝበሃል ዘሎ ሓደ ፅቡቕቲ ዲቤት ኣብዚ ገይሩ ኣሎ ነቲ ኣብ ዝገብሮ ዘሎ ታክቲክስ ፖለቲካውያን ኣማኸርቲ ንግሆም ምሸትን ከመይ ጌርካ መርገፂታት ትቕይር ከመይ ገይሮም ይምህርዎ ኣለዉ ኣብዚ ስምዑ talk of peace with Eritrea. Last month you stood firm on your maritime strategy. Now you sound uncertain. It's not uncertainty, it's calling out. The international community is not accepting my argument that Ethiopia's population size entitles to Assab. Pushback is normal. Great projects always face resistance. You can't abandon your pursuit of Assab because a few diplomats don't like the framing. It's more than diplomats. They're questioning every narrative. Population pressure, economic necessity. Even our claim Eritrea is helping rebels, they're saying it's unverified. It's weakening my hand. بحفشة انت يزدبل زل أبي أحمد كلهم فتينين تناي حصوت بروباغندا تات يسرح عليه اللوان عالم دما نيرترا تدقف على مهنيات يرترا نعلم لخاوي حقي كل نجاراتا علم لخاوي حقي متكبارن نعود يفندس لا تقبر زلان يرترا ولا تمزس الوا نكخص وا كبيدي زخونم زل بقمت على عند زقبر زل غلو أنصارنا عالم حقي سلازنا عاي سقامي فترة ليالو تسعبوي فترة ليالو أماراتوني بالليين زبل سينما قوتي نساتهم دما تايب لولو تناي مرات اما خار مالتيو نو نايفتق بحري الكاس جمر كان دحري تاي تملس حجي نوي حكايت كاغا نقدن كتتاخص كتكلالكا تاكتيك نغيركا نعبنت سلام تبلمو سلام كمتم سلام سيلكا دما نغزيون تناي صقط دما تاكا زلو تفاقص ويون تشكعم كم بحدش ما اجندا خات قصلنا بلي زماغرو اتنريو زلنا دارغا مصاوت زي نفع زخونه يرتراوي كل غزي بخمزي كارتون غيرزي حيلون ودي راي زبل زوصايا اتس جاست براكتيكال نتو زلو كنتا دما صبو غير غليص ولو ولا حنت دوس خلان كتعالي لا تخل نغرون يلا this is very clear نساتهم اب حقراو تلفزيوناتهم بزعبا بحرناتنا زكراخر ارسكو ايكون زلو حجي بفلاي دارغا ماسكناتهم قلعم يم تزارب زلو سمعوا بزي يا كايدو ريفرندم እንደ ኔሽን ስቴት ነው የተካሄደው ሪፈረንደሙ ስንል እዛው ጉባኤ ላይ አንድ የጉባኤው ተሳታፊ ጥያቄ አንስቷል ለኤርትራ ለብሔር ብሔረሰቦች በብሔር ብሔረሰቦች ደረጃ ነው ሪፈረንደም መካሄድ ያለበት የሚል ጥያቄ ተነስቷል እዛው መድረክ ላይ አፋር እንደ አፋር መወሰናል ኩናማ ሳሆ እንደ ሳሆ አጋሚው እንደ አጋሚ መወሰን አለበት ተብሎ እዛው መድረክ ላይ ተነስቷል ይሄን ሁሉ ኡነቶች زي تري وزلهم حجي فلا تباهيل مهور تباهيل بزعبا نا إيرترا ريفرندم يو ليك النت على النويون يمجد على الغزبل simple answer أبتوي ساعد دقائق جحمات زخون هاجر كاخي ريفرندم يدلندو لك كم زي بكل استلاجبت هاجر أفسن كل زلا نحات حدو ببوليتيكا ده يكونه برات على العيلو زي شفاج أفسله حزبي نعوزو كل هاجر حيزيو بزعبا ريفرندم نا إيرترا تزارب زلو تايزبل زلو أبتي 9 9 استجبره ريفرندم عفار كم عفار يقدمزنا يروه إيرترا زبال هاجر سلزي اللي عفار كم عفار بلين كم بلين ساهو كم ساهو ما جمر عفارنا ها خمس فتوكا نا ها خمس زلي there is no evidence كلا يدما عفار بيني يكونوا تجازينير هاجر كونسبتنا إيرترا تبال كم هاجر ليان كجزا خلو كم هاجر يجزيوا نند بيننا يكوننا جزينا نير حنت هاجرينا نيرنا إنجليز كما تقولوا نقلك كفال وسيدنا خالا يقرفن exactly نقول له حزنير نسخاتكم كنتي فدريشن كنت قبروه خلوهم ببين يكونن exactly the same and there is evidence أبزي ስለዚህ ዝብልዎ ዘለው ዞም ሰባት ዚያቶም ኣብ ቬትሮ ኣብ ናይ ቬትሮ ገዛ ዝቕመጡ ክነሶም ብዛዕባ ሓደ ዓረ ዝኾነ
ስጡም ዝኾነ ታሪክ ዘሎ ህዝቢ እዮም ተዛረብ ዘሎ ምክንያቱ ኤርትራ ፍተወ ኣይትፍተወ ጽላየ ገለመለ ህዝቢ ኤርትራ ሓደ ዓይነት ቃንዛ በብዙሕ ኩነታት አጋጢሞ ወይ ወላ እውን ሕጂ ዘሎ መንግስቲ ኤርትራ ፐርፌክት መንግስቲ ወይ እውን ጉድለ ዘይብል መንግስቲ ይኮነን ንኹሉ ህዝቢ ኤርትራ ግን ማዕረ እዩ ዝሃሲ እዚኣ ዝበፅሐ ኤርትራ ዝረዳዳለ ነጥብያ ሕጂ ዘሎ መንግስቲ እውን እንትኾነ እንድሕር ክበድ ኣለዎ ኮይኑ ታካይዳነት ወይ ሕማቕ እንተለዎ ኣብ ኩሉ ኤርትራ ማዕረ እዩ ንሓደ ህዝቢ ኣቕሪቡ ዓልየቱ ስለ ዝኾነ ንዑ ፅቡቅ ገይሩ ነቲ ካልእ ብሕማቕ ዝርኢ ወይ እውን ነቲ ሓደ ፀቂጡ ነቲ ሓደ ከረብሕ ዝፍትና ኣይኮነን ኣብ ኤርትራ ዘሎ መንግስቲ ንኩሉ ህዝቢ ኣብ ኤርትራ ዘሎ ህዝቢ ማዕረ እዩ ዝርዮ ብዙሕ ግዜ ንዛረብ እኮ ከምኡ እዩ ብዙሕ ህዝቢ ኤርትራውን ዘይርድኦ ከምኡ እዩ ኣብ ገጠራት ገለ ክገብር ገለ ስለ ዝፍትን ብዙሕ ግዜ ኣብ ከተማታት ዝረአ ነገር ኣየለን እቲ ገጠራት ዘሎ ዝተረስዐ ህዝቢ ስለ ዝኾነ ንዑታት ሰርቪስስ ክትብቲ ኮይንካ እቲ ከተማታት ዘሎ ፀጋታት ከይኣኽለካ ይኽእል እዩ you can debate about the policies blah blah ዝኻል ክዛረብ ይኽእል እዩ ብዛዕባ እዚኣቶም ግን ብዛዕባ ናይ ኤርትራ ክዛረብሉ ዝኽእሉ ሞራል የብሎምን ስለዚ ካብቲ 9 ብሄራት ናይ ዓፋር ጥራይ ተጣበቕቲ ኮይኖም ክትበልዓ ዘለኻያ ኣባ ጉንባሕሲ ኣይ ዛግራ ትብላስ ዓይኒ ብዓይኒ ኮይነ ንሪኦ ዘለና ያይ ዓሰብ ዓፋር ስለዝተሓሓሲ እቲ ዓፋር ዝበሃል ኣብቲ ሪፈረንደም ሲ መሰሉ ተኻሒዱ ዶ ገለመለዶ who are you ንስኻ እኮ ንህዝቢ ኤርትራ ዝድመኻን ግፍዒ ዝፈፀምካን ኢኻ ሓቅኻ ኢኻ ግን ብላዕልኩም ኢልካ ክትዛረብ ምክንያቱ ኩሉ ግፍዒ ተፈፂምላ ኣብ ቤት ፍርዲ ብገረሮኻ ጠልጠል ከነብለካ ኣይከኣልናን ዘለና ሓደ ካብቲ ንዓይ ቃንዛ ዝስማዓኒ እዚ እዩ እዚ ኩሉ ግፍዒ ተፈፂምላ ሓደ መዓልቲ ኣብ ቤት ፍርዲ ተጠቢልና ፈጠጥ ከነብሎም ብዘይምኽኣልና ሸይ ዝበሉ ኮይኑ ዝስማዓና ናተይ ስምዒት ከምኡ እዩ ምክንያቱ ክንዲዚ ዘጋፍዓካ ዶ ወደይ ተገምቲሉ ብውሽጣዊ ፖለቲካኻ ክሳዕ ክንዲዚ ክመራመር ይፍትን ድፍረት ይህልዎ እዩ ሞራል ይህልዎ እዩ again these people are መቆፃፀር ብዘይብሉ ደረጃ ናይ ብሓቂ ሽግር ክፈጥሩና ዝኽእሉ ሃገር ምዃኖምን ኣብ ጉዳይ ናትና ድማ ብዝሰፍሐ መልክዕ ውሽጢ ኣትዮም ኣብ ፖለቲካ ናይ ኤርትራ ይምጉቱን ይምድሩን ከም ዘለው ሕሉፍ ሓሊፍዎም እቶም ኣምባሳደራት ናቶም ጥዕና የብሎምን እንዲኦም ኣብዚ ስከንታ ኢሉ ሓደ ኣምባሳደር ድዩ ዋላ ናይ ኣብ ሶማሊያ ወይ ኣብቲ ፑንትላንድ ዝበሃል ቻርጅ ኣፌር እዩ cooperation should never fall in the hands of evilists. Egypt has never been constructive in Ethiopia, Eritrea, and will never. Do you think Egypt believes Eritrean grows or use proxy on Ethiopia? If any support of Egypt to Eritrea, blah blah. እዚ ሕጂ እንታይ ዝብለና ዘሎ ምስ ግብፂ ሲ ርክብ ኣይትግበሩ ወይ ዝብለና ዘሎ እዚ ብኸመይ ከም ዝገልፆ ከማን ቃላትካ ንኽትጥንቀቕ ከማን ትግደድ ኢኻ ስለዚ እዚኦም ሰባት እዚኣቶም ንዓና ናይ ኤርትራውያን ምስመን ዝምድና ንገብር ምስመን ሽርክነት ንገብር ከማኽሩና እዮም ዝፍትኑ ዘለው ምስማን ንመጋበርያ ክኾኑ ፀገም ዘይብሎም ናይ ኤርትራ ከጥፍእ ዝደሊ ሓይሊ ድማ በጃኸ ንዓይ ምፃእ ንዓ ንፈረስ ክኾነልካ ኣነ ንዓይ መጋበርያ ግበረኒ ኢሉ ዝልምን ሃገር ኤርትራ ምስመን ሽርክነት ትገብር እንታይ እሞ መንግስቲ ኤርትራ እንዲ ሓደ ግዜ ዘይቀርፅኩም ኮይኑ ከምቲ ምስ ግብፂ ዝገብሮ ዘሎ ዝምድና ሓደ ኣገዳሲ ዲል ገይሩ ነዚኦም ሰባት እዚኣቶም ሓንሳብ እናሓዋሩን ከይቐብፁና ከም ዘለዎም ክገብሮም ኣይከኣለን 34 years still ድሕሪ 34 ዓመት ዶ ብዛዕባ ናፅነትና ልውላውነትና ንዛረብ ኣለና why is this happening ድሕሪ ኢልካ again ኣብ ኤርትራ ቻንስ ኣለና ዝብል እምነት ስለ ዘሎ እዩ ንኤርትራ ኣጥፊና ከም ቀደምና ክንገዝኣ ንኽእል ኢና ዝብል ኣብ ሓንጎሎም ቦታ ኣሎ ስለምንታይ ከምኡ ክኾንኪ ኢሉ ንሳቶም ኩሉ ነገር ብዓይኑ ብዝሕ እዮም ዝርእይዎ ህዝብና በዚሕ እዩ ዓለም ከዓ ንዓና ክድግፈና ትኽእል እያ ዝብል ኣጉል ተስፋ ኣጉል ሕልሚ እዩ ዘለዎም እዚ ነገር እዚ ድማ ክብርዕን ክኽእል ኣለዎ ክስበር ክኽእል ኣለዎ ነዚ ክሰብሮ ትኽእል ድማ ሃንደበት ኤርትራውያን 50 ሚልዮን ክንከውን ኣይንኽእልን ኢና ውሕዳት ኢና ውሕድነትና ግን ንሱ ጥራይ ኣይኮነን እቲ ቫርያብል ውሕዳት ካለና ኢና መኪትና ስዒርና ኩሉ ነገር ኣሎ ግን ንሕና ከምቲ ንጅብቲ ክንወራ ኢና ዝብል ዘረባ ዘይስማዕ ካባቶም ኤርትራ ምስ ዓበይቲ ሃገራት ዝምድና ናሃለዋ ኣገዳሲ ነቲ ወደብ ዓሰብ ፕሮዳክቲቭሊ ክትጥቀመሉ ኣይከኣለትን ስለዚ ክትጥቀመሉ ስለዘይከኣለት ብሓይሊ ጎቢጥና ክንወስዶ ንኽእል ኢና ዝብል እምነት ኣብ ሓንጎሎም መፂሎም ናይ ብሓቂ ኣብ ምንታይ ደረጃ በፂሖም ከም ዘለዉ ክትርዩ ኣነ ካብዚያ እውን ክትቀብፅዎም ትኽእሉ ኢኹም እስከ ንእሽተይ መዚያ ንስማዕ እንታይ ይብልዎም ኣሎ በዓላቶም ወን ነብሶም ይምልሱ ኣለዉ እዮም በብልጽግና አምባሳደሮች ላይ ተሳለቁም። የሻዕቢያው ሚኒስትር የብልጽግና አምባሳደሮችን የፈጠራ አቅም የሌላቸው ብልህነትም የጎደላቸው በሚልም ገልጸዋቸዋል። ሰሞኑን የአብይ አህመድ አምባሳደሮች በተለያዩ ሀገራት ሆነው አንድ አይነት የትዊተር መልእክት ሲያሰራጩ መሰንበታቸው ይታወቃል። ከአንድ ቦታ በአንድ ሰው የተጻፈ የሚመስለውናም ወይዘሮ ደሚት አምቢሳ ከጣሊያን፣ መኩሪያ ጌታቸው ከኮንጎም፣ ከበደ በየነ የተባሉ አምባሳደሮችና ሌሎችም ከሌሎች መሰሎቻቸው ጋር በመሆን ያሰራጩት አንድ አይነት መልእክት ስለ
የኢትዮጵያና የኤርትራ ወቅታዊ ግንኙነት የሚያትት ነው። ሕጂ ኣብዚ ክንሪና መጀመርያ እታ ዝብላ ዘሎ ነታ ኣቶ የማነ ገብረ መስቀል ዝበላ ትዊት እዮም ባዕሎም እቶም ኢትዮጵያውያን ከም ዝብልዎም ዘለው ርእሲ ዘይብሎም ፈጠራውነት ዘይብሎም ክሬቲቪቲ ዘይብሎም ልክዕ ከም ባምብላ ወይ ከም ሓደ ሮበት ኣክት ዝገብሩ ዲፕሎማት እዮም ስለዚ ኩላቶም ተፃሒፉ ዝወሃቦም ንዑ ሒዞም እዮም ኮለል ዝብሉ ቲንክ እቲ ኮምቢኔሽንስ ኤርትራዊ ሲራክ ባህሊ ብውን ፅቡቅ ገይሩ ኮምፓይል ገይርዎ ሼር ክገብሮ ቀኒ እዩ ታንክስ ጋድ እቲ ሚኒስትር ሓበሬታ ናይ ኤርትራ ነቲ ኩነታት ብግልፂ ክገብሮ ዝኸኣለ ስለዚ እዚኦም ሰባት እዚኣቶም ዳርጋ ካብ ሮበት ፈሊኻ ትሪኦም ኣይኮነን እናበለ ዝገልፆም ዘሎ እቲ ፀረ ኤርትራ ዝኾነ ኢትዮ ፎረም እዩ ግን ኣገይ እቲ ኩንነት ክእለየሉ ኣብ ዘይክእል ደረጃ ስለ ዘሎ እዩ ብሓፈሻ ኩሉ እዚ ንሪኦ ንሰምዖን ዘለና ኩነታት እንታይ ዝብል ዘሎ እዞም ሰባት እዚኣቶም ተገራጫዊ ሓሶትን ልኽበጣን ንክገብሩ ስኽፍ ዝብሎም ኣይኮነን እዚ ከምዚ ኢሉ እናሃለዎ ከሎ ምስ ግብፂ ዘለዎም ዝምድና ዝብልዎ ዘለዉ ካስምዑ ስለዚ እቲ ክልተ መንገዲ ሰለስተ ዝተፈላለየ መንገዲ ምግባር ኣብ ኤርትራ ልኡላዊ መሬት ኤርትራ ጥሒሶም ኣብ ደገ ባሕሪ ክንረክብ ይግባአና ኢሎም እናተዛረቡ ከለዉ ብጉዳይ ናይ ግብፂ ድማ ስምዑ ምንድን ነው ናይል ሲባል ግብጾች በተለይ የሚያቀርቡት የተሳሳተ የውሸት ናሬቲቭ ነበር ይህን ዓለምን አስጨብጠውታል ጎረቤት ሀገሮችን አስጨብጧቸዋል ህዝባቸውንም ጭብር አስጨብጠዋል አባይ ግብጽ ነው አባይ ይሉትም ናይል ነው ናይል ኢዝ ኢጅፕት ኢጅፕት ኢዝ ናይል ነው የሚሉት ይሄ ውሃ ግብጽ ነው ግብጽ ይሄ ውሃ ነው አይለያዩም ሁለቱ የሚል ናሬቲቭ አለ እውነት ነው አይደለም እኔ አንድ ፕሮፌሰር ተከራክሮኛል እዛ ውሃው ላይ ቁጭ ብለን እኔ ልግባባው ፈልጌ ነው ወንድሜ እናንተ እኮ በደማችን ውስጥ የሚፈሰው አንድ ውሃ ነው አንድ አይነት ደም ነው ያለን አልኩት ምን ማለት ነው አለኝ አይ ከዚህ ውሃ እኮ ነው አብረን የምንጠጣው ግድቡ ላይ ታማን አባይ ላይ ቁጭ ብለን ነው በፍጹም አለኝ ሂዝ ፕሮፌሰር yes he's right እንታይ ዝብል ዘሎ እዚ ሕጂ ናይልን ኣባይን ሲ ንግብፅን ኢትዮጵያን ሓደ ዓይነት ትርጉም እዩ ዘለዎ ወይ ክብል ድፍትን ዘሎ ናይ ብሓቂ ዘገርም ዝሰብ እዚ ምክንያቱ ጂኦግራፊካሊ እቲ ካርታን ተሪእኻዮ ኒል እቲ እንኮ ወሓዚ ንግብፂ ህይወት ናይ ግብፂ ከተማታት ናይ ግብፂ ኤክስክሉሲቭሊ ኣብ የማንን ፀጋምን ናይ ኒል ጥራዮም ዘለዉ ካርታ ናይ ግብፂ ረይዎ ካብታ ዶብ ናይ ሱዳን ዝኣተወላ ጀሚር ዋላ ሱዳን ዝበዝሐ ከተማታት ናይ ሱዳን ኣብ ከባቢ ናይ ኒል እዮም ዘለዉ ስለዚ እንታይ ዝብል ዘሎ እዚ ግብፃውያን ህይወትና ኣብ ኒል ዝምርኮስ ይክብሉ ከለዉ ቃል ብቃሉ ከተማታት ናቶም ሙሉእ ብሙሉእ ኣብ ዙርያ ናይ ኒል እዩ ዘሎ ስለዚ ኒል ንዓና ኤቭሪቲንግ ይክብሉ ከለዉ ንኢትዮጵያ ግን ኣባይ ካበይ ዝብገስ ካብ ጣና ወይ ከባቢ ካብ ኣምሓራ በሎ ኦሮሞ እንታይ ዘራኸብ ኣሎ ምስ ማይ ናይ ኦሮሞስ ከመይ ገይሩ ምስ ኣባይ ዝራኸብ ሓሳቡ ስለ ዝኾነ ዘይገጣጠም ነገር ኣገጣጢሙ ክዛረብ ንግብፃውያን ቃል ብቃሉ ካብኡ እዮም ሰትዩ 90% 95% ናይቲ ዝሰትይዎ ማይ ናይቲ ዝበልዕዎ መግቢ ናይ ኩሉ ዝጥቀምሉ ካብ ኒል ዝመፅእ እዩ እዚኣቶም ግን ካብ ኒል ዝመፅእ ኣይኮነን ካብ ኣባይ ዝመፅእ ኣይኮነን ሰትዩ ምናልባት እቲ ከባቢ ኣምሓራ ዘሎ ህዝቢ ኣብ ቤንሻንጉል ዘሎ ህዝቢ ክኸውን ይኽእል እዩ ዝበፅሐ ህዝቢ ግን ኣብ ኦሮሞ ዘሎ ክልል ሶማል ዘሎ ናይ ናይል ማይ ኣይሰትን እዩ ኢሎጂካል እቲ ናቱ ነገራት ከገጣጥም ስለዚ ከምዚ ዓይነት ልኽበጣ ናይ ፖለቲካ ዘለዎም ሰባት ኣብ እዚኣቶም ናይ ቅንዕና ዲል ጌርካ ንኽትከይድ ዘዋፅእ ኣይኮነን ስለዚ እዚኣቶም ግብፂ እውን ካብዚ ተበጊሶም እዮም ነዞም ሰባት እዚኣቶም we really need to find out to figure out ካብዚኦም ወፃኢ ካልእ መንገዲ ክንገብር ኣለና ብምባል ምስ ኩሎም ሓይልታት እያ ትሰርሕ ዘላ ንኢትዮጵያ ድማ ቀንዲ ከተፍርሰና ትደሊ ዘላ ሃገር ግብፂ እያ ዝብል ስነመጎት ኣባቶም መራ ሰራውር ዝሰደደ ኩነታት እዩ ኣብዚ እዋን እዚ ድማ ግብፂ ኣብዚኣ ክነግረኩም እየ ባዕላቶም ብዝፈጠርዎ ዕንደራ ባዕላቶም ብዝገበርዎ ፅጋብካ ደይምፃር ብዝፈጥሮ መንገዲ እንታይ ኣጋጢሞም ኣሎ ባዕላቶም ክብሉ ከለዉ እዮም ሓንሳብና ሓዋሩን ድማ ነቲ ገይም ከሲርናየና እዮም ዝብሉ ዘለዉ እቶም ርእሲ ዘለዎም ኢትዮጵያውያን እቲ ፅሑፍ ኣብ መንደቅ ተጠቂዑ ዝረኣዮም ዘሎ ግን ያ ዋና ዓላማ ግብጽ በጅቡቲ ቅድም እንዳልኳችሁ ዶራሌ የሚባለውን ወደብ ተረክባ ለማስተዳደር ቅድመ ዝግጅቶችን እያደረገች ነው። ይሄ ዶራሌ የሚባለው ወደብ የት መሰላችሁ የሚገኘው? ለባብል መንደብ በጣም ቅርብ የሆነ ነው ከጅቡቲ ወደቦች። ባብል መንደብ የምንለው ምንድን ነው? ግብጽ ምንድነው የምትፈልገው? ከላይ ስዊዝ ካናልን ከታች ደግሞ ሜዲተራኒያንን ባህር በተመለከተ ከብዙ ሀገሮች ጋር ግጭት ውስጥ የነበረችበትን ሁኔታ በሙሉ ቀስ በቀስ እየቀረፈች አሁን ፎከሷን ወዴት አንስታለች? ወደ ቀይ ባህርና ባብል መንደብ ወደ ጅቡቲ እና የመን መገናኛ ላይ ያለው ካናል ነው፣ ወደዛ እየመጣች ነው። ትልቁ ፖይንቷ ደግሞ ኢትዮጵያ ባይን ወንዝ ገድባ የውሃ ሴኪሪቲ ጉሮሯችንን እንዳነቀችው ሁሉ እኛ ደግሞ ግብጽ የዓለም አቀፍ ትብብር እና ኢንቨስትመንት ምናምን ተጠሪ የሆነ ሰውዬ
95% የሚሆነውን ኢምፖርት ዝግጅቶች እንታይም ዝብሉ ዘሎ ብሕፅር ዝበለ ኢትዮጵያ ናይ መወዳእታ ዲፕሎማስያ ውድቀት ዘጋጠመና ደረጃ ኣብ ግዜ ኣቢዩ ነዚ ክንቅበሎ ኣለና እዮም ዝብሉ ዘለዉ ግብፂ ኣብ ሱዳን ኮይና ምስ ሱዳን ኮይና ፀቕጢ ትገብረልና ዝነበረት ንፈልጥ ኢና ኢሎም እዚ ንቡር ነገር እዩ ምክንያቱ ሱዳን ንባዕላ ካብ ኒል ተጠቃሚ ስለ ዝኾነት ሓደ ዓይነት ዕጠፋንታ ስለ ዘለዎ ክልቲአን ሓደ እየን እዚአን ግብፂ ንኤርትራን ብሓደ ክኾና ዝገበረ መራሒ እንተሎ ሕማቕ ምሕደራ ናቶም እዩ ናይ ብልፅግና እዩ ዝብል ዘሎ እቲ ዝገደደ ድማ እታ ቀንዲ መተንፈሲ ናትና ጎሮሮ ንዝኾነ ጅቡቲ ምስ ግብፂ ዲል ክትገብር ዝደፋፍኣ ወይ እውን ዝገደደ ሓይሊ መን እዩ እንድሕር ኢልካ ኣገይ ናይ ብልፅግና ዓንዳር ኣካይዳ ዝገደደ ካብኡ ዝገድድ እውን እንተኾነ ሶማልያ ንሕና ንሴኪሪቲ ናትና እውን ተሓተቲ ዝነበርና ሰራዊት ናይ ግብፂ ኣብኡ ከም ዝኣቱ እሞ ኣብ ዶብ ናትና ደው ከም ዝብል ስለዚ ንነብስና 360 ዲግሪ ንክንዕፆ ዝገበረ መራሒ ናይ ኢትዮጵያ ኣብይ ኣሕመድ እዩ ስለዚ ድሕሪ ሕጂ ግብፂ ኣብ ጎረሮና ደይባ ከም ድሌታ እንተተላጊፃትልና ናይ ግብፂ ብርትዕ ዘይኮነ ናይ ግብፂ ብልሒ ዘይኮነ ድንቁርና ናይ መርሕነትና እዩ ዝብል ድንቁርና ናይ መርሕነትና ናይ ኣቢ ዝፈጠሮ ሓንሳብ እናሓበሩ ፀላኢና ኣብ ጎረሮና ኮፍ ከም ዝብል በዓልና ገይርናዮ ነዚ ድማ ንክንቅይሮ ኣዝዩ ከቢድ ስራሕ ይከውን እዩ ኣዝዩ ከቢድ ምክንያቱ እቲ ዝፈጠርካዮ ሴኪሪቲ እቲ ፈጢርካዮ ዘለካ ዘይምትምማን ቀልጢፉ ዝቅየር ኣይኮነን ፈጢርካዮ ዘለካ ዘይምትምማን ኤርትራ ነዚ ቅድሚ 34 ወይ እውን ኣብ 50ታት ዘጋጠመና ብድሆይ ደጊሙ ዘጋጥመና ዘሎ ጅቡቲ ኣብ 60ታት ዘጋጥማ ዝነበረ ፍርሂ ዝኩሉ ኣብ 2000 ዝኩሉ ናቫል ቤዝ ክትብ ከላውን ፍርሂ ናይ ኢትዮጵያ እዩ ኣብ ሶማልያ ዘጋጠመ ይርእይዎ ኣለዉ ኣብ ልዕሊ ኤርትራ ዝግበር ዝነበረ ናይ 98 ሪኦም እዮም ድሕሪኡ ዝኩሉ ቤዝስን ገለመለን ብብዝሒ ናብኡ ክኣቱ ክኢሉ ስለዚ they already have fear ካብ ኢትዮጵያ ክመፅእ ዝኽእል የፍርሆም እዩ ሶማልያ ድማ ሎሚ ሶማሊላንድ ኢሉ ምስ ተበገሰ እንታይ ስጉምቲ ገይራ ይርኢ ኣለዉ ስለዚ ንኢትዮጵያ ኣሚኑ ኣብ ደገ ባሕሪ ኣይኮነን ናቫል ቤዝ ክበልና ኣብ ደገ ባሕሪ ከፍቅዳልና ዝኽእል እውን ከቢድ እዩ ክኸውን እዩ ስለዚ ኣገይ ፖለቲካ ናትና መርሕነት ናትና ናይ ብሓቂ ሓደጋ ንኢትዮጵያ ዝፈጥር እዩ ናበለ እዩ ዝምጉት which is absolutely true. Everyone knows it's not fun right now for Bitcoiners. We saw the lowest reading in Bitcoin history on the Fear and Greed Index yesterday. It was single digits. This is a different measurement than the stock market. This Fear and Greed Index is Bitcoin specific. We've never መቸም ኣብ ክሪፕቶ ይኹን ኣብ ስታክ ማርኬት ዘለኹም ለንቀነ ደስ ዘብል ኩነታት ኣይኮነን ዘሎ እቲ ማርኬት ብዙሕ ፍላክቹዌሽንስ ኣጋጢምዎ ኣሎ በብዙሕ መንገዲ ድማ ጎዲሉ ኣሎ ስለዚ እዚ ነገር እዚ ኣጋይን ኣስተውዒልካ ምርኣይ ከድልዮ እዩ ሰንቢድና ክንደይ ግዜ ርኢና ኣለና ኣነ ነዚ ብዛዕባ እዚ ጉዳያት ክዛረብ ካብ ዝጅምር ጥራይ ክንደይ ግዜ ኮቪድ ሪና ድሕሪኡ ሪና ሓደ 4 ግዜ ሪና ኣለና ስለዚ ኣጋይን ሕጂ እውን ሓደ ዓብይ ለውጢ ኣብቲ ማርኬት ይረአ ኣሎ ዓቕሊ ግበሩ ብዙሕ ትንተና ኣሎ ስትራክቸራል ዝተቐየረ ነገር የለን ናይ ክሪፕቶ ተቐባልነትን ኣዶፕሽንን ይቕፅል ኣሎ ማርኬት ማኒፕሌሽን ኣጋጢሙለ እዩ ዝበሃል ዘሎ እቶም ዓበይቲ ኢንቨስተራት ነዚ ማኒፕሌትድ ዝኾነ ፀገም ፈጢሮም ብዙሓት ሪቴይል ኢንቨስተርስ ኩሎም ይሸጥዎ ኣለዎ ወደቲ ቢትኮይን እቶም ኢንስቲትዩሽንስ ድማ እቶም ዓበይቲ ኢንቨስተራት ብሕሱር ይገዝዎ ኣለዎ እዩ ዝበሃል ድሕሪኡ ንላዕሊ ክኸይድ እዩ ስለዚ ዓቕሊ እንድሕር ጌርካ ክንደይ ግዜ ዝረኣናዮ እዩ እቶም ምሳይ ትኸዱ ዘለዎ ሕጂ እውን መስርሑ ሒዙ ክሓልፍ እዩ ዓቕሊ ግበሩ ተኸይልኩም ብትዕግስቲ ግዙ እንተደይ ትረኣይዎ ሽቂልኩም ካልእ ስራሕኩም ግበሩ ከም ወትሩ ተመሊሱ ንላዕሊ ክመፅእ እዩ ሽዑ ድማ ክንዛረበሉ ኢና እዚኣ እውን ዘክርዋ እናበልኩ ናብቲ ናትና ክምለስ የብልጽግናው ሰራዊት ከታህሳስ ወር ጀምሮ አማራ ክልል ለቆ ሊወጣ ነው ተባለ። የብልጽግናው ወንበር አስጠባቂ ሰራዊት የአማራ ፋኖን በሁለት ሳምንት ውስጥ ትጥቁን አስፈታለሁ ብሎ በጀመረው ዘመቻ በርካታ ኃይሉን እንዲሁም ቁሳዊና ሞራላዊ ኪሳራን ሽንፈትን በማስተናገድ ጦርነቱ በፋኖ የበላይነት 3 መስከረሞችን አሳልፈዋል። ይህንን የፋኖን ክንድ መቋቋም የተሳነው የብልጽግና መንግስት ሰራዊቴን ወደ አንድ ማዕከል ሰበስባለሁ በሚል ከአማራ ክልል ጦሩን ለማስወጣት መመሪያ መሰጠቱን ኢትዮፎረም ከወታደራዊ ምንጮቼ መረጃ አግኝቻለሁ ሲል ዘግቧል። ከጂኦፖለቲካዊ ኩስምና ወደ ተስተካከለ እንታይና ንሰምዕ ዘለና አብይ አሕመድ ካብ ክልል አምሓራ ክወፅእ ይሓስብ ከም ዘሎ እስኻ ምስ ፋኖ ዝግበር ዘሎ ኩናት ክውድኦ ይክእልኒ ካብ ዝብል ገምጋም ኣብ 2 ሰሙን ክውዳእ ዝኽእል ኢሉ ዝተበገሰ ኩናት ልዕሊ ዓቕሚ ስለ ዝኾነ ናይ መወዳእታ ፈተነ ግበሩ እንተዘየለ ክንሃድም ኢና ካብኡ ዝብል ዘረባ እዩ ዝስማዕ ዘሎ ስለዚ እንታይ እዩ ዝግበር ዘሎ ፋኖ ኣዝዩ ሓያል ስለ ዝኾነ እቲ ብልጽግና ድማ ዝኸዶ ዘሎ ኩነታት እቲ ሃገር ካብ ኢዱ ትፈርስ ከም ዘላን ካልእ ኩሉ ክገብሮ ዝኽእል ወታደራዊ ኩነታት ድማ ፈቲኑ ይሰልጠ የለን እዩ ዝበሃል ዘሎ ስለዚ እዚ ዊዝድራዋል ኦርደር ዝበሃል
ወፂኡ ከም ዝብል ሓበሬታ ወፂኡ ለይ ዝበሃል ዘሎ ከዝልቕ ከም ዘለዎን ናይ መወዳእታ ፈተና ይገብር ከም ዘሎ ሕጂ ዝንገር ፋይናል ካምፔይን አንቲል ሕዳር 30 ማለት ይበትናቶም ክፍትን ምዃኑ ድሕሪኡ ኣብ ታሕሳስ ኣቢሉ ከዝልቕ መደብ ከም ዘለዎ ዝንገር ዘሎ እዚ እውን እንተኾነ ናብ ክልል ኣምሓራ ዝግበር ዘሎ ኣጀንዳ ኩናት ናብ ትግራይ ይሓስብ ስለ ዘሎ እዩ ስለዚ ንክልቲኦም ብሓደ ይዋጋ ኣለኹ ንኸይብል ምስ ኢትዮጵያውያን ገለ ነገር ፈጥር ኣለኹ ንምባል እምበር ናብ ህዝቢ ኣምሓራ ዘሎ ፖለቲካ ወይ እውን ኩነታት ስለ ዝቐየረ ኣይኮነን ኣገይን እዚ ስርዓት እዚ ብዘይ ኩናት ክነብር ከም ዘይክእል ኩሉ ሰብ ፈሊጥዎ ኣሎ ስለዚ እቲ ኩናት ክቕፅል እዩ እቲ ሽጣራታት ክቕፅል እዩ ሪዝንስ ፎር ዊዝድራዋል ገለ ብልዎ ኣለዉ ስለምንታይ እዩ ንኸምኡ ዝሓስብ ዘሎ ንዝብል ድማ ዌፐን ሳርጀር ፋኖ ፎርስስ ኣር ኢንክሪዚንግሊ ካፕቸሪንግ ሄቪ ዌፐነሪ ኤንድ ሰፕላይስ ፍሮም ደ ኣርሚ ሓደ ካብቲ ቀንዲ ምክንያት ዝብልዎ ዘሎ ፋኖ ሓንቲ ከላሽንን ሓንቲ ካዝናን ዘይነበሮ ሎሚ ዓበይቲ መሳርያ ሒዙ ኣሎ ስለምንታይ ሰራዊት ናይ ኣቢ በዓል ይዕጥቆ ስለ ዘሎ እቲ ፋኖ ድማ ከም ወታደራዊ ዓቕሚ እናሕየለ ይመፅእ ስለ ዘሎ ስለዚ ሰራዊት ናቱ ክስዕሮ ዘይኮነስ ነቲ ፋኖ እዩ መመሊሱ ዝሕይለ ዘሎ ስለዚ ምስ ፋኖ ዘይምውጋእ ሓይሽ ኣብ ዝብል በፂሑ ለይብላ ኣሚኒሽን ክራይሲስ ከምኡውን ናይ ተተኳሲ ጠያይትን ካልእ መዳፍዓትን እናተወደአ ከም ዝኸደን እዚ ድማ ክሳብ 4 ሚሊዮን rounds of ammunition the army is reportedly facing a critical shortage ሕፅረት ናይ ክሳብ 4 ሚሊዮን ዝኸውን ተተኳሲ ጎዲልዎ ከም ዘሎን ናይ ተተኳሲ ፋብሪካ ሰሪሐ ናብ ዓለም ክሸይጥ ዝብል ዝነበረ ያቢ ከምኡ ድማ ሞራል ኮላፕስድ ሞራል ውድቀት ድማ ትዛዕበየ ምዃኑን ምክንያቱ ሰራዊት ናቱ ዝበፅሐ ሰራዊት ናይ ኢትዮጵያ ኣምሓራን ኦሮሞን እዩ ስለዚ ኣብ ኣምሓራ ትዋጋእ እንተለካ ድማ ሞራላዊ ውድቀት ጥራይ ዘይኮነስ ንህዝቢ ዘቃፅል ዘሎ ሰራዊት ሞራል ክህልዎ ይክእልኒ ኣብ ልዕሊኡ ድማ ኣብ መንጎቲ ሰራዊት ዘሎ ዳይናሚክስ እውን ከቢድ ከም ዘሎ እዩ ዝንገር ኣሚን አብይ ኣሕመድ ክሳዕ ክንደይ ውርደተኛ ምዃኑ ኣብዚ ባዕሎም እቶም ኢትዮጵያውያን ክዛረቡ ከለዉ ክነግረኩም ተመሊሰ ካልእ ሪፖርት ኣሎ ካብኡ ዝገደደ ዝብልዎ ዘለው ኣብ ስምዕዎ ብልጽግና አፍ የለውም ፋኖ ቲዲኤፍ እና ኦኤል የተገናኙ ብሎ ለማውራት እንኳን ምክንያት እነዚህ ሁለት ሶስቱም የኢትዮጵያውያን ድርጅቶች ናቸው። ሁለተኛ ከሻዕቢያን ጋር መገናኘትም ቢሆን ብልጽግና ራሱ ባሩን አውርዶ ከመንኳን ታጣቂ ሆኖ እንኳን የክልል አስተዳደር ሆኖ የፌደራል መንግስት ተብዬ ስልጣን ተይዞ አዲስ አበባ 4 ኪሎ ቁጭ ተብሎ እንኳን የራስን ህዝብ ከዛ ማዶ ጦር ጠርቶ ማስጨፍጨፍ ነውርነት የለውም ብሎ በተግባር ኢስታብሊሽ አድርጓል። ከዛ በኋላ ማንን ይከሳል? ሻዕቢያ በኢትዮጵያ ውስጥ ያሉ ታጣቂዎችን ቢደግፍ በአገሩ ባልሆነ ሌላ ሀገር ውስጥ ያለን ፖሊሲ ኢንፍሉዌንስ ማድረግ ስለፈለገ ነው ያንን ያረጋው ትላለ። በገዛ ሀገሩ አንድ ክልል ላይ ታጣቂ ያደራጀ ሌላ መንግስት ታውቃላችሁ? ዘገርም ኮይ ንኣብዚ መግለፂ እዮም ዝስንኡሉ ኩላቶም መግለፂ እዮም ዝስንኡሉ ነዚ ሰብ እዚ ብኸመይ ክንገልፆ ንኽእል እዮም ዝብሉ ምክንያቱ እንታይ እዮም ዝብሉ ዘለዉ ሸነ ፋኖ ህወሓት ብሓደ ሓቢሮም እንተተባሂሉ ኣብ ውሽጢ ዓዲ ዝቃለሱ ዘለዉ ሓይልታት እዮም እዚኣቶም ነዚኣቶም ድማ ብልፅግና ክኹንኖም ወይ እውን ኣንፃሮም ክዛረብ ሞራል የብሉ ምክንያቱ ብናቱ ፀረ ኤርትራ ስለ ዝኾነ ናብ ሃገሩ ንትግራይ ንክህርም ናይ ደገ ሓይልታት ዝዓደመ ምስኣቶም ተሻሪኹ ንህዝቢ ዝጨፍጨፈ ሰብ ስለ ዝኾነ እዩ ዝብል እቲ ዝገደደ ክፋል ንኣብነት ሕጂ ሻዕብያ ምስ ፋኖ ይራኸባሎ ምስ ህወሓት ይራኸባሎ ገለ ኢልካ ይኽሰስ እዩ ኣፍኮር ሻዕብያ ረብሓ ናቱ መንግስቲ ኤርትራ ክመፆ ንዝኽእል ፈተና ንክሰግር ዝገብሮ ዘሎ ዝምድናታት እዩ ፅልዋ ንክገብር ስለ ዝደሊ ክመፆ ንዝኽእል ብድሆታት ክሰግር ስለ ዝደሊ ኣብ 4 ኪሎ ኮፍ ኢሉ ዘሎ ብልፅግና እኮ ኢሉ ኣይኮነን ኣብ ደገ ከይዱ ሽርክነት ክገብር ንተጋሩ ባዕሉ ብዘዕጥቆም ዘሎ ነተጋሩ ንሓድሕዶም ንክዋጉ ናይ ኩናት ኣትሕድ ኣብ ትግራይ ስፖንሰር ዝገብር ዘሎ ማፍያ ዝኾነ መንግስቲ ኮይ ዝብሎም ዘሎ ንሃገሩ ንህዝብን ባዕሉ ጨፍጭፉ ጥራይ ከይኣክል ንሓድሕዶም ክጨፋጨፉ መቃቂሉ ኣፅዋር ዘዕጥቕ ዘሎ እዩ ስለዚ እዚ ስርዓት እዚ ብዝኾነ ይኹን ሞራል የብሉን ንዝኾነ ይኹን ሓይሊ ክኹንን ወይ እውን ክዛረብ ወይ እውን ዝኾነ ይኹን ሓሳብ ክዛረብ ሞራል ዘለዎ ኣይኮነን ይብሉ ኢትዮጵያ ናበይ ከም ትኸይድ ዘላ እዚያ ድማ ራእዩ ያው ትእዛዝ ለመፈጸም ዛሬ ላይ በዝግጅት ላይ እንገኛለን ኢንሻአላህ አላህ Subhanahu Wa Ta'ala ደግሞ በዚሁ ሸሃዳን እስክናገኝ ድረስ ጽናቱን እንዲሰጠን ለምነዋለን እዚ ድማ ትሪእዎ ኣለኹም ምፍርራስ ናይ ሃገር ክጅምር ከሎ ኩሉ ግዜ እንታይ ሃትሪ ሕጊ ኣልቦነት ሓደ ኤርትራ ናሽናል ኢንትረስት ዝብል ኣብ ኢትዮጵያ ከምዚ ናይ እስላማዊ ጥርናፈ እዚ ዳዓሽ ዝበሃል ማለት እዩ ነዚ ኩነታት ተጠቂሙ ንሱ ድማ ወታደራዊ ዓቕሚ ንምህናፅ ድሮ ተሸፊኑ ስልጠና ጀሚሩ ኣሎ ነዚ ድማ ብርግፅ ከምኡ ዓይነት ኢንተረስት ዘለዎም ክገብርዎ ዝኽእሉ እዮም እዚ ሃገር ቀስ ብቀስ ናበይ ገፃ ትኸይድ ከም ዘላ
ምርዳኣ ከቢድ አይመስለንን። በኔ በኩል ምን ብዬ ነው ሌብል ያደረኳቸው? የአገሪቱ ቁጥር 1 የብሔራዊ ደህንነት ስጋት ናቸው። አሁን በተጨባጭ ይሄ አጀንዳ የሚያሳየው ኢትዮጵያ አሁን የገባችበት ያለችበት ችግር ቀውስ አላንስ ብሎ እንደገና ወደ ሌላ ከፍተኛ የሆነ ቀውስ ነው እየከተቷት ያለው። ሻዕቢያ በኢትዮጵያ ውስጥ ከም ትሪእዎ ዘለኹም አቢ ናይ ኢትዮጵያ ቁፅሪ ሓደ ናይ ሴኪሪቲ ፀገም እንተሎ አብይ አሕመድ እዮም ዝብሉ ዘለዉ። እዚ ኣብዚ ዲቤት ወይ ዲስካሽንስ የለን። ተቐንዲ ፀገም ናይዚ ሃገር አብይ አሕመድ እቲ ቁፅሪ ሓደ ፀገም ናይ ሴኪሪቲ ሃገራዊ ድሕነት ናይ ኢትዮጵያ ሽግር ኣጋጢሞሎ እንድሕር ኢልካ ጠንቅናቱ ፕራይም ሚኒስተር ዘሎ አብይ አሕመድ እዩ። ምስ ኩሉ ብዝኸዶ ዘሎ መንገዲ ነታ ሃገር ድማ ኣብ ውሽጣዊ ኩነታት እዩ ከጥፍኣ ዝደሊ ዘሎ መራሒ ምዃኑ እዩ ዝንገር ዘሎ። ስለዚ ኩነታት ናይ ኢትዮጵያ እንታይ ከም ዝመስል ከመይ ከም ዘሎ ንምርድኡ ዝኣክል እዩ። ንቐፅል ኣብቲ ካልእ ዓበይቲ ኣርእስታት ዝብልዎ ዘለዉ ምን ይመስላል? ስርዓቱ ኤርትራ መንግስትና ከህወሓት ጋር ጦርነት ውስጥ ለመግባት እያሟሟኩ ነው፣ ተዘጋጅቻለሁ፣ ጨርሻለሁ እያለ ባለበት ሰዓት ላይ ነው እንግዲህ አቅሙ በጣም የተዳከመ በሰራዊትም በመሳሪያም ጭምር ውሱን በሆነ ቁመና ላይ እንዳለ እየተረጋገጠ ያለው ምን ለማለት ነው? እንግዲህ ከዚህ በኋላ ወደ ጦርነት የሚገባበትም ሁኔታ እንዳይኖር አድርጎ ነው አቅሙ እየገደበው ያለው። ለዚህም ነው ከኤርትራ ጋር ያለውን ጉዳይ የጦርነት ፉከራውንና ሽለላውን ጋብ በማድረግ ወደ ሽምግልናና እንታረቅ እንነጋገር አይነት አዝማሚያ እየተመለሰ ከም ንሪኦ ዘለና እንታይ እዮም ዝብሉ ዘሎ። ኣብዚ ድማ አብይ አሕመድ ዝተፈራረቀ ሓሳባት እዩ ዝገብር ዘሎ። እሱ ድማ ናብ ኤርትራ ንክንወርር ንኩናት ንክንገብር ተዳሊና ኣለና ብጀነራላቱ ብኩሉ መንገዱ እናተዛረበ ከሎ፣ በቲ ካልእ ድማ ሓደ ሕቡእ ፀብፃብ ዝወፀ ናብ ኤርትራ ንከይወርር ዓብ ፀገም ኣጋጢሞ ከም ዘሎ፣ ንሱ ድማ ናይ ሰራዊት ፀገም ናይ ኣፅዋር ፀገም ኣጋጢሞ ከም ዘሎን ድልውነት ከም ዘይብሉን ሽጣራ ከምኡ ዓይነት ፕሮፓጋንዳ የውፅእ ከም ዘሎን እዚ ሓበሬታ እዚ ብዙሓት ነቲ ኩነታት ብቐረባ ዝከታተልዎ ዘለው ከም ዝነገሩኒ ወይ እውን ዝበፅሓን ዘሎ ሓበሬታ ንምሽካዕ ዝጥቀመሉ ዘሎ እዩ፣ ንኸዘንግዕ ዝጥቀመሉ ዘሎ እዩ። እዚ ብኮታት ኣጋጢሞ ክህሉ ይኽእል ግን ነቲ ኩናት ዝሓስቦ ዘሎ ከቋርፆ ኢልካ ክትዛረብ ኣይትኽእልኒ ኢኻ። ቢካዝ ኣይ ቲንክ ኣብዚ እዋን እዚ ንነዊሕ ጉዕዞ ስለ ዝኸደ ካብቲ ኩናት ንክምለስ ዘሎ ተኽእሎ ከቢድ እዩ። ስለዚ ናበይ ገፁ እዩ መጥቃዕቲ ክገብር ቤን እዩ ክገብር እቲ ኩናት ዘይገድስ ኩናት ግን ዘይተርፍ ይመስል እዮም ዝብሉ ዘለው። ኣብዚ ስፔሲፊክ ባትልስ ፋኖ ፎርስስ ክሌም ሲግኒፊካንት ቪክተሪስ ኢን ኖርዝ ጎንደር ኣብቲ ዝግበር ዘሎ ፋኖ ኣብ ሰሜን ጎንደር ይኹን ኖርዝ ወሎ ከምኡውን ሸዋ ዓወታት የመዝግብ ከም ዘሎ ከምኡውን unable to win on the ground ስለዚ እቲ መንግስቲ ዝያዳ ብድሮናት ገይሩ መጥቃዕቲ የካይድ ከም ዘሎን ኣብ ልዕሊ ህዝቢ ብዙሕ ዕንወት የውርድ ከም ዘሎ እዩ ዝነግር። ንፋኖ ቀቲልና ዝብል ፕሮፓጋንዳ እውን ይሰማዕ ኣለኹ። ይፅሕፉ ኣለዉ እዮም ኣብ ሶሻል ሚድያ እቶም ካድረታት ናቱ። ከምኡ ድማ ግዱድ ዕስክርና ክጅምር ከም ዝደሊ ዘሎን recruitment shifts the military has stopped recruiting from Amhara fearing they will defect። ስለዚ ካብ ክልል ኣምሓራ ሰራዊት ምቁፃር ከም ዝገደፎ ብልፅግና ምክንያቱ ኣሰልጢንካ ኩሉ ምስ ሃብካዮም ናብ ፋኖ ገፆም ስለ ዝኸዱ ትርጉም የብሉ ናብ ዝብል በፂሖም ኣለዉ ይብሉ ኣለዉ። ኣዴታት ሰላማዊ ሰልፊ ይገብራ ኣለዋ ደቀን ንኸይከዳ። ከምኡ ድማ ደስፐሬት ሜዠርስ ኣብ ከቢድ ብድሆ ስለ ዘለዉ ድማ ብዙሕ ናይ ብድሆ ስጉምትታት ይወስዱ ኣለዉ። ኣብዚ ኩነታት ናይ ትግራይ ዘሎ ናይ ኢትዮጵያ መፃኢ ሕማቕ እዩ ተባሂሉ ነዚ ስምዑ ሕጂ ውስጥ የኦሮሚያ ህዝብ መዝሙር ነው። እንግዲህ የኦሮሚያ ህዝብ መዝሙር በኦሮሚያ ክልል የሚማር ተማሪ ሁሉም ይዘምራል ማለት ነው። የሚገርመው ነጥብ በጣም አስረዳቻለሁ እና ምንድነው ኦሮሚያ የትልቅ ታሪክ እናት፣ የኦሮሞች እምብርት፣ የገዳ ስርዓት አዳራሽ፣ የህግና ሰምዕዎ ዘለኹም ሃገራዊ መዝሙር ናይ ክልል ናይ ኦሮሚያ እዩ። እዚ ነፍሲ ወከፍ ክልል ከም ሃገር ስለ ዝኾኑ ናቱ ሃገራዊ መዝሙር ኣለዎ። ኢትዮጵያ ትበሃል እኮ ሃገር ኢልካ ክትዛረበላ ከባድ ሃገር እያ። ስለዚ ኦሮሚያ ናቶም ሃገራዊ መዝሙር እንታይ ይብል ረዩ ተገሪሞም እዮም ሪፖርት ዝገብርዎ ዘለዉ። እዚኦም ሰባት እዚኣቶም ብፍፁም ከም ኢትዮጵያ ክሓስቡ ዘሸግሮም ሰባት ካብ ዜሮ ተበጊሶም አይኮን። መሬት የጨፌ ኦዳ እናት የመቶ ዓመት እድፍ በጣም ያዙልኝ የመቶ ዓመት እድፍ በደማችን አጠብንልሽ ይትርጉም አለው። በብዙ እልፍ እልቂት ባንዲራችን ከፍ አደረግን። በጣም ይገርም ነገር በብዙ እልፍ እልቂት ባንዲራችን ከፍ አደረግን። ይህ መዝሙር ግን ማን ነው መዘመር ያለበት? ለአንድ ሀገር ላሉ ሉዓላዊ ሀገር የለ። ስለዚህ እዛ ሉዓላዊ ሀገር እየተመሰረተ ማለት ስለዚ እታ ልክዕ ከምዚ ሃገራዊ መዝሙር ናይ ኤርትራ ብደምናን ኣዕፅምትና ነፅነትና ውሒስና ዝብል መንፈስ
ናጽነትናን ቀጻልነትና ነውሒስና ዝብል መንፈስ ብሃገራዊ መዝሙርና ነታሪኽና ናካይዳና ዝገልጽ ንገብር ንሳቶም ድማ ልክዕከሙ ብደምና ንዕጽምትናን ኣማይት ዓመታት ዋጋ ከፊልና ባንዴራና ተኺልና ይብሉ ባንዴራና ኢትዮጵያ ከይመስለኩም ናይ ኦሮሚያ እዩ ከመይ ጌርካ ነዚኣቶም ሃገር እዮም ክኾኑ ሃገር ኮይኖም ንሓዋሩ ክቕፅሉ ይኽእሉ ኢልካ ትዛረበሎም ከቢድ እዩ ሓቂ ንምዝራብ ሰናኒዕካ ለኻኽዕካ ተኹርሲ ምስ ሓስካያ ፕሮፓጋንዳ እናነፋሕካ ኢትዮጵያ ዝበሃል ኣርቲፊሻል ኣይደንቲቲ እናደፋእካ ንኻልኦት ድማ ስለ ዝጠቅም ናሓገዙኻ ክትቅፅል ዳ እምበር ናይ ብሓቂ እቲ ሃገር ከም ሃገር ንክቕፅል ከቢድ ከም ዝኾነ እዩ ዝንገር ናው ናብቲ ናትና ንቐፅል ኣብዚ ዝወፅእ ዘሎ ሓበሬታ ንስማ መንጉ ኢዙ ኢትዮጵያን ዘሎ መንግስቲ ኢትዮጵያን ዘሎ ልዝብ ዕርቂ ከመይ ገይሩ ንፅምዶ ይፀባ ኢሎም ይሓስቡ ፅምዶ እኮ ፍሮም ዘ ቨሪ ቢግኒንግ ሰላም እዩ ዘሎ ሶ ንፅምዶ ዘፍርስ ዕርቂ ከመይ ኢሉ ክመፅእ ኢሎም ይሓስቡ ንፅምዶ ዘፍርስ ዕርቂ ተኮይኑ ዕርቂ ኣይኮነን ናይ ስታት ርክብ ዝፀባ ተኮይኑ ዕርቂ ኣይኮነን ኣብኡ እዩ ነቲ ዝጋጨዎም ነገር ብጣዕሚ መሳኺ ዝኸውን ማለት ከም ትሪእዎም ዘለኹም እዚ ፅምዶ ዝበሃል ናይ ብሓቂ ዝሕምሞም ከም ዝኾነ እዚ በዓሉ ነጊርና ነይሩ እዩ ኢትዮጵያ ስለሆነች ነው 100% ነው አሰብ የኢትዮጵያ ስለሆነች ነው 100% ሰው አንገቱ ይቆረጣል አማራ እንደሚተርተው ደረቃት ምን ማለት ነው መቼ ለማን የት ልናገር የሚል ነገር ነበር ኢትዮጵያን አሰብ የሚያስመል የዚህ ጀነሬሽን ነው በጠቅላላ የኢትዮጵያ ህዝብ በዚህ ተግባብተዋል በጉልበት ነው የወሰዳችሁት ክፉ ከመጣ ነገር ግን በጉልበት ለመመለስ አንሄድም ይልቁንስ አንድም አይንቀሳቀስ በአሮጌ የጥንት ዕቃዎች የተሞላ ሙዚየም የምትመስል አገር ውስጥ ሙዚየም ጎብኚ የሌለው አድርጎ ማቆየ እጅህን አውጣ ጽምዶን አቁም ከም ትሪእዎ ዘለኹም እዚ ሓደ ብርሃን ጁል እቲ ባጫ ደበለ ዝበሃል ተጨፈጨፍነ ንብሎ እንድዩ ብዛዕባ ኤርትራ ዝበሎ ኣብ ኤክስፖስ ገይረ ኣለኹ ሸር ግበርዎ ዝያዳ ግን ኣብ ኩሉ እቲ ኤርትራ ዓሰብናትና ብሓይሊ ወሲድኩሞ ብሓይልና ድማ ክንመልሶ እዩ ዝብል ቀፂሉ ድማ ኣብ ኩነታት ናትና ኣትኹም ፅምዶ ጠጠው ከተብሉ ኣለኩም ተዘየለ ኩናት ኢኹም ትፅውዑ ዘለኹም ስለዚ ንፅምዶ ከም ሓደ ዓብይ ፀገም ገይሮም እዮም ሪኦም ንዑ ንምጥፋእ ድማ ኩሉ ዝከኣል ካምፔይን እዩ ዝግበር ዘሎ ንመለስ ስለምንታይ ከምኡ ኮይኑ ክኸውን ክኢሉ እዚ ነዚ ፅሒፈ ነዊሕ ዝኾነ ፅሑፍ መሊሰሉ ኣለኹ ኣብዚ ብዙሕ ክንዛረበሉ ትርጉም የብሉን ኣብ ኤክስ ከይድኩም ሼር ግበርዎ ፕሊዝ ሓግዙ ድማ ሕጂ ንመለስ ኣብታ ናይ መብራብርሃ ከመይ ከም ዝሓስቡ እዩ ዘይርደእካ እሞ እንታይ ደኣ ዝብሉ ዘለዉ ንጥርጥሮ ነገር ግን ኣለዉ እዚ እምበኣር እቲ ዕርቂ ዝብልዎ ዘለዉ ከምቲ ትማሊ ዝገብርዎ ሸፈጥ ዝገብርዎ ተንኮል መትከል ኣልባ ዝኾነ ዕርቂ እዮም ዝብሉ ዘለዉ ማለት እዩ እምበኣር እዚ ጉዳይ እዚ በብተራ ትግራይ ከይወቃ ኣምሓራ ፋኖ ኣሎ ክልክለኒ ኣሎ ሶምሓራ ወጊደ ናብ ትግራይ ሰግር ኤርትራ ክወቃ ትግራይ ዝበሃል ዕንቅፋት ኮይኑ ኣሎ ሶ ትግራይ ወጊደ ናብ ኤርትራ ክሰግር ዝበሃል ደሮ ፍሕራ ትፈልጦ ተንኮል ድዮም ክፃወቱ ደኣ ዝደልዩ ዘለዉ ኮይኖም እንድሕር ዘይኮይኑ ብዓብዩ ምስ ኤርትራ ክዕረቕ እየ እንተኢልካ ኣብዚ ዝተፈጠረ ከም መበገሲ ኢኻ ትወስዶ ዘለካ ማለት እዩ ከም መላእሊ ኢኻ ትወስዶ ዘለካ ማለት እዩ ዓሪኻ ኢኻ ተዕሙቆ ዘለካ ማለት እዩ ተዘይኮይኑ ከመይ ጌርካ ሰውታይ ንርኢ ዘለና እዚ ህዝቢ ንፁር ዝኾነ ሓበሬታ ከይረክብ ብዝተፈላለየ ሓበሬታ ክናጋዕ ምግባር ቢዚ ምግባር እዚኣ ሓንቲ ኣብቲ ቅድሚት ዝተባህለት ዘረባ ትዝክርዋ ትኾንኩም ኣቶ የማነ ከምኡ ኢሉ ኢለ ሂበኩም ነይረ እዛ ምስ ኤርትራ ብሰላም ክንፈትሕ ንደለና ትብል ንምንታይ እያ ተገይራ ካልእ ዕላማ ናታ ከም ዝበሃል ዘሎ ወይ እውን ከም ንግምቶ ማለት እዩ ንተጋሩ ኣብቲ ፅምዶ ዓብይ ተስፋ ቁርፀት ንክገብሩ ነቲ ትግራይ ይኹን ነቶም ኣምሓራ ፅምዶ ምስ ኤርትራ ክገብሩ ዝደልዩ ነቶም ዓፋር ጌም ኦቨር ንገብረኩም ኣለና ምስ መንግስቲ ኤርትራ ክንዕረቕ ኢና ዝብል ጌርካ ንዓታቶም ልዑል ፀቕጢ ንምግባር ካብዚ ተበጊስካ እቲ ናይ ወድጥ ኣባ ዘረባ ዝነበረ ብከምዚ መልክዕ ስለ ዝርይዎ ዘለዉ ሶም ኣብይ ኣሕመድ ሰላም ክገብር እየ ምስ ኤርትራ ኢሉ ድራማ ይገብር ስለ ዘሎ እቶም ተጋሩ ኣብ ጎልጎል ክንወፅእ ኢና ንሕና እሞ ምስ ኤርትራ ፅምዶ ጌርና ከለና ኤርትራ ምስ ኢትዮጵያ እንተተዓሪቃ ዳ እንታይ ኢና ክንከውን ንሕና ኣብ ዝብል ንሱ ግን ኩናት ናብ ትግራይ ይሓስብ ስለ ዘሎ ባይ ደ ወይ ንሓቅነቱ ወይ ንገለመለ ንግዜ ክንፅበዮ ንኽእል እዩ ኣብዚ ሓደ ኣገዳሲ ኣካውንት ናይ ኤርትራ Center for Research and Documentation ማእከል ምርምርን ስነዳን ዝብል ሽዑ እኳ
ንቅሓት ህዝብታት ምብራኽ ኣነቓቕሒ ብዛዕባ ፅምዶ እዮም ዘረቡ ዘሎ ማሕበራዊ መራኸቢታት ተጠቒምካ ኣብ ሚድያታት ብሰፊሕ እንተተሰርሓሉ ኣብዚ ሰዓት እዚ ፅምዶ ህዝብታት ኤርትራን ትግራይን ዓፋርን ኪኖ ፖለቲካውን ሓይልታትን ውልቀ ሰባትን በሪኹ እዩ ስለዚ ኪኑ ዝሓለፈ እዩ ፅምዶ ብተራ ሰባት ዝፅሎ ጆርጆ ተጋጊዩ ወይ እውን ካልእ ሰብ ብዛዕባ ፅምዶ ዝዛረብ ዘሎ ብርሃነ ከምዚ ኢሉ ወይ ካልእ ከምዚ ኢሉ ዘይኮነ ኣብዚ እዋን እዚ ፅምዶ ናብ ህዝብን ናብ ፖለቲካውያን ሓይልታትን ዝሰገረ እዩ እዚ ኣብ ዝለዓለ ጥሪ ዝበፅሑ ዝርከብ ስትራቴጂካዊ መስርሕ እዩ እዚ ከዓ ናብ ነዊሕ ከይዱ ዘሎ እዩ ስለዚ ብትካላዊ መልክዕ ክህነፅ ተወሲኑስ ድሮ ኣብ ባይታ ስራሕ ተጀሚሩ ኣሎ ዶክተር ደብረፅዮን ገብረ ሚካኤል ፕሬዚደንት ኢሳያስ አፈወርቅን ወይ ድማ ጀነራል ምግበይን ጀነራል ሓሊባይን ብሓደ ክስሕቁ እንተሪኢኹም ፍጹም ኣይትሰንብዱ እዩ ዝብል ዘሎ ስለዚ ሓድሽ ብስራት ኣብ ቀረባ እዋን እንታይ ማለት እዩ እቲ ፅምዶ ኪኖ ግለሰባት ናብ ትካላውን መንግስታውን ስራሕ በሪኹ ከም ዘሎን ህዝቢ ኤርትራ ዝደልዮ ህዝቢ ትግራይ ዝደልዮ ድማ እዩ ኣብ ናይ ሚድያ ፐርሶናሊቲን ኣብ ታሽሙን ታሕቲ ጥራይ ደይኮነስ ናይ ብሓቂ ናብ ዝለዓለ ደረጃ ደይቡ ሲሪየስ ዝኾነ ስራሕ ክስራሕ ድማ ፃውዒት ናይ ብዙሓት እዩ እታ ብልፅግና ፅምዶ መይቲ ኢሎም ፈኸራ ክገብርሉ ዝደለዩ ናብ ዝለዓለ ደረጃ ንክገብርዎ ከሰጋግርዎ ዘሎ ተኽእሎ እናዓበየ ይኸይድ ከም ዘሎ ኢና ንርኢ ዘለና ናይ ብሓቂ ደስ ዘብል እዩ ካልእ ፅምዶ ሓደ ዓብዪ ዕንቅፋት ኮይንዎ ዘሎ ድማ መን እዩ እንድሕር ኢልኩም ኣብዪ ኣሕመድን ብልፅግናን ኣብ 4 ኪሎ ኮይኑ ጥራይ ኣይኮነን ኣብ ውሽጢ ትግራይ ዘሎ ፀገም ስምዑ ንሰለስተ ሰባት ዝበሎም ክነግሮም ቃል ብቃል የዛረብ ኣይኮነን እንታይ ኢሉ ኣነ ንክሕተት ድልው እየ እከለ ኢለ ነቶም ዝበሎም ክነግሮ ክእል እየ ታደሰ ወረደ እዩ ዝሕመ ዘሎ እኒሄኒ ኣይበልኩን እንታይ ኢሉ ኣይበለን ዝብል ሰብ እውን እንታዜ እንተሃልዩ እውን ወዲ ወረደ ባዕሉ ይበልኩን ንነጋዶ ኣኪቡ ዝበሎም እሞ ካብቶም ነጋዶ ለባም ነጋዳይ ዋዕታ ወዲ ከምዚ ኣይብሎ ኣሎ ዝወዲ አንታ ጉድ ከይንኾን ዝበለኒ ሰጊ ዝነገረኒ ክነግረኩም ሕወሓት ኣይሞቲ ኣይጥዒቲ ገይረያ እየ ሕዚ ከዓ ነንዋዕሎም መባሊዐ ነንዋዕሎም ሕወሓት ንምፍራስ ነንዋዕሎም ምብላዕ እዩ ናይ ስልጣን ህረፍ ዘለዎም ብዙሓት ስለ ዝኾኑ ንኩሎም ቁርጢ ስጋ ምርኣይ ኢሉ ማለት ሸዋዊ ኮይኑ ይመፅ ሳሊቤት ይገብሩ ሽዑ ክልዝኦም እንዳለዘዩ ደድሕርታ ስልጣን ስለ ዝኸዱ ንኩሎም ብስልጣን በታቲነ ሕወሓት ኣይሙቲ ኣይጥዒቲ ገይረያ ድሕሪ ሕዚ ሕወሓት ክትላዓል ኢልካ ኣይትገምቱ ግዲ የብልኩምን ኢልዎም ስለዝሓተት ወፍቲ መድረክ ማለት ድሕሪ ሕዚ ሕወሓት ክትላዓል ኢልኩም ኣይትገምቱ ሕወሓት ኣይትብላዕ ኣይትስተ ገይረያ እየ ኢሉ ነጋዶ ኣኪቡ ካብቶም ነጋዶ ሓደ ግን እዚኣ ነጊርኒ ጥራሕ ኣይኮነ መርትዖ ኣቕሪቡለይ ማለት ቁፅሪ ሓደ ቁፅሪ ክልተ ንሓደ ጠበቃ እዩ ንዕኡ ዝቐርቦ ግን ተቃላሳይ ስለ ዝኾነ እቲ ጠበቃ ባዕሉ ዝነገረኒ ሕወሓት ድሕሪ ሕዚ ክትስእ እየ እንተኢላ እውን ከይትትስእ ክሳዳ ረጊፀ ሒዘያ እየ ኢሉ ምንም ክገብር ኣይክእልን እዚ ዓቂርካ ኣነ እናተቃፀልኩ ክነብር ኣይደለን ማለት ስለዚ ኣወል ስዒድ እኳ ውሽጣዊ ፖለቲካኹም ኣይትእቶ ኢልኩም መዳ እምበር እዚ ሰብ እዚ ጥዕና የብሉን ቸክ ግበርዎ ኢልኩም እዩ ኤኒወይ ወዲ ወረደ ዝበሃል ሓደ ካብቲ ዓብዪ ፈተናናቶም ኮይንዎም ዘሎ እዩ ስለዚ እቲ ኩነታት ናበይ ገፁ ይኸይድ ከም ዘሎ ንርኢ ኣለና ንቐፅል ጉዳይ ናይ ፅምዶ ኣብዪ ኣሕመድ ፅምዶ ክትመተሉ ይደሊ ነይሩ ግን ብርሃነ ልፍዓተይ የቕረታ ናይ ወዲ ጣባ ተቐቢሉ ብዛዕባ ፅምዶ ዝተዛረበ ስምዑ ኣብ ክንዲ እዚኦም ዝንዕቑ ኣብ ባድመ ኩናት ምልዓሉ እሳቶምስ ኢቭን ፖለቲካ ሎስት ይገብረለው እውን ይኸስወለው እውን ኣይኮነን ብስሩት ህዝቢ ክውቃዕ ኣለዎ ሰልፍ ሄቲንግ ከምዚ ዓይነት ፖለቲካል ሙቲሌሽን ተራእዮ ኣይፈልጥን ናይ ምግበይ ዝበልካ ምግበይ ከምዚ ኢሉ ኢልካ ፋብሪኬት ጌርካ ምዝራብ ወዲ ጣባ ዝኾነ ዘረባ ተዛሪቡ ሕዝኳ የቕረታ ኢለሎ ፅቡቕ ንሳ ፅምዶ ሞይታ ኢሎምስ ከመይ ከም ዘራገቡዋ ብጣዕሚ ይገሪምና ከመይ ከም ዘራገቡዋ እቲ ፅምዶ ለኣብዪ ኣሕመድ ልብልፅግና ስርዓት ክንደየናይ ፅዕንቶ ፈጢሩሉ ከም ዘሎ ናይ ቀትርን ናይ ለይትን ጭንቀት ፈጢሩሉ ከም ዘሎ
زري بخالي قلبيت كاتري تلخا مالتي سجي خمتي أبرهاز ولا قدمي تطم دولا استراتيجيك ريليشنشيب يغير زلو عنتو يلعلو نيرتي ايكونوميكال ري انتجريت خبر له ناي قمرو قدات قلا زل اكچوالي وعلى بريتوريا خي تفصم زي مغوار قورو خبد انديو مأسرينا ون وعلى بريتوريا سلازخونه سو ويت وعلى بريتوريا فريسي الكا ديكلير خبر زغبو اكل عنتو برهاد خمس قمطو حدا يوتيوب زلو إرتراوي زخونه ነገር ስለዝበለ حتى زيناتات يري مونيتور قبر مكيرس صمدو فوريس زبل ريا مالتي حدا زي بشرو حدا غزي زناراكاوني ركبسي منقسقاسي يس سبات زمرحو منقسقات كاي دك سبات زواسولو مالتي مسرحي خا سو زخونه عرو صرو يهلن مالتي بشروه مجمرة جوين جرز نور خراجة في خلقه ها نحنا كوزا حتى أركب كل تشحن عصر ست نايكالات وراس لزكادو زفرس نايز ركب يلان مخنياتو تي أجندة لقلي نايكل تسبات يو تا أجندة ناي حزبتات يو تا أجندة ناي روحتات يو تا أجندة ناي هلونا قدا يو زي بزتخطلو بوليسي أو حد بزتخطلو بوليسي زوجحو مكراي يفلتيو حزبي إرترا زوجحو مكراي يفلتيو هستقرايون زوجحو مكراي يفلتيو سلازي حزبتات كابروحو توقيسهم زغور وزلو يوم وزي ممرح اليوم تتعوضات كي بحكي تي أموداتا صمدو ناي مزغور بابت حزبي استراتيجيك كاويو كمزيا أبزيا زراهما كمزو زبالو دما يكبرلنا مغنياتو زي أكاونت زي بحق كبر زلوا أكاونتيو كم تريو زلهم لما أتصمدو بعبيت مرحتنا يرتراون كوكل كم زخلن أمقعد كلوا كم زخلن كاب ناي أكتيفيستز ترى ميديان حليفو منقستاو درجة ربيسو institutions كم تكالوا سرار حقيرهم سراور سديدو حنسب النحوارون زيس أقمناي مزقراب تزب زلو حنسب النحوارون كفتح تصفان قبر نزيعة حانت كانت عباي ليغاس نايت منقستي نايتوم نايكلتيو منقستات كتكون زلو هذا ما زيايا اللي بلدالي سو زي اتي نحنا نسمعو زلنان بوغن كلتيوز بتاعت ابي احمد دراما فتيرو نتزبي كفلالي كمغاغل كما جندا دما صبوغ يرو كتقملا زدل زنبريو جن اغاطا بخوينو حماق عدل سلازخونه اتا كونتا تسلط يلا سلدي سلطته دما كال ነገር አይፍትን ያይን ብለኩም ኒና ግን እቲ ህዝቢ ኤርትራ ድማ ብኩሉ ነቂሑ ክከታተሉ ዘለዎ እዩ ካብ ቀፂልና ኣብዚያውን ሓንተላ ስምዋስከ እቲ ጉድኣቱ ግን እንታይ ክጥቀመሉ ከም እንደሆነ ከዓ ተረዲእና ኣሎ እቲ ቀንዲ ገዳሲ ንሕና ህዝቢ ኤርትራ ንስኻ ከም ፍጹም ኣነ ከም ዳንኤል ኣወል ከም ኣወል ንኸዶ መገድ ኣለና ማለት እዩ ትንኸዶ ሌልና ዘለና ከዓ ምእንቲ ተዓባይ ኢትዮጵያ ቅድሚ ሕጂ ንዓና ፈላልያ ንትግራይን ንዓናን ፈላልያ ደምፃትልና ንክልቴና ጉድኣት ከይድገም ምእንቲ ድተመስረተ ፅምዶ እሞ ሕጂ ኣብዚ ናትካ በርክቶ እውን ኣቦቱ ኣሎ ኣብዚ ዘለካ እስከ መልእኽቲ ንገረኒ ሽነት ተዘይኮና ክንፈልጦ ይንኽእልን እሱ ድማ እቲ ስምብራት ኣብኡ ክፀንሕና ንፅበል ኣባና ዝወረደ ስምብራት ድማ ከምኡ ንፅበዮ እዚ እኮ ህዝቢ ትግራይን ህዝቢ ኤርትራ ዝገበርዎ ኮኾነ ናይ ፖለቲካ ፍሕፍሕ ናይ ወታደራት ጉዳይ ንክልቲኦም ዝሃሰ ክልቲኦም ካብ ታሪኮም እዮም ክመሃሩ ዝኽእሉ ካብቲ ዝነበረ ፅልኢ ብፖለቲካ ብገለታት ካብቲ ዝነበረ ቅርንሕቲ ካብቲ ዝነበረ ምድማይ ካብቲ ዝነበረ ምፍሕፋሕ ራይዶ እሱ መይቱ ብፅምዶ መይቱ እንታይ ይበቁል ፍቕሪ ምትእምማን ሕውነት ፅቡቅ ጉርብትና ምትሕግጋዝ ይበቁል እኮ ታሪክካ እኮ ኣጥፊኻ ኮንካን እኮ ፍቕሪ ተበቁል ኣብቲ ታሪክ ተመርቶ መቸም ከም ትሪእዎ ዘለኹም ዳንን ፍፁምን እውን ነዛ ቶፒክ ተዛሪቦም ኣለዉ ብዛዕባ ፍፁም ብዙሕ ዘረባታት ይዝረባ ኣሎ ለንቀነ ግን ብሓፈሻ እንታይ ማለት ቪድዮ ሓንቲ ደውፃ ብዙሕ ኣዘራቢት ኮይና ኣላ ኣብ መወዳእታ ግን እዚኣ ሕጂ ንብላ ዝፀናነና ብፍላይ ብወገን ኤርትራውያን ይኹን ብወገን ተጋሩ ሓደ ነገር ክርዳእና ኣሎ ትፅምዶ ብተራ ሰባት ክፅሎ የብሉን ህዝቢ ኤርትራ ሰላም ዝደልዩ ፍቕሪ ዝደልዩ ሰላም ምስ ህዝቢ ሱዳን ምናልባት እዚኣ ብዙሕ እኳ ምንጋር ኣይድልዮን እዩ መንግስቲ ኤርትራ ካብ ኣብ ትግራይ ዝገብሮ ዘሎ
زيادة أب سودان زلوا أبركتوتات يعبي أب سودان ببزح من قدي إنجيج زقبر زولا من قصير ترى كالا يدما سودانويان ون مسانا نايدوب ترى ديكونس بزح سودان أنا وش تيرترا كم ستة هات كوينا من برلو سلازي أتي كناتات مسمدو بزح سب بألو تاو نجار يزريو سمتها يرترا حلفات جبرا بسمدو تجارو خمسة فرسو مغنياتو تجارو قالك كفالنا توم نابنت حدا كابتي حرامريت بهال دولو استملسنت زبالو سمعوا باقي ركودي كنا من تاي أبي أحمد نتي تجرايز بهال كم أجندة أنا يكونات مقبر كتقاملو بزح يسعر كم زال دحان أبكالك زي 5 كمية سلازي أتي ناب تجرايز جبر زولو أبي أحمد بوجيرو كم زي مفرابراك بلو سنة نعتاتهم تتقيمو نبي يرترا وراك قبر جال سلازلو إذا جيم زيادة ما كلت يوم حزبي بحادو خينا من عبي تاكوينات كم زي تقبر نخو قبروا نتسعر سلازلنا إزي أسوي لنا ريوا حنت بزي على كله كم قلنا أبي وقت حدا جزازت حناكا تبعت مخان الريو إذا بقى مزكن دقال زرابع كم يجرو كقدم كيلو ندعي لكم كبيريو كقاعدوا خلوا بتقدميت تبعتي زرابع حسيوك هون خلينا تبقى انت خوني حنسب مستحرمه تبقى تبيعوا كالايك زي كقدم لكم بقاس كل ريوه من كم سعر كدر ربيكم اذا كانت زريكا نسال ايقا تبيع كانت تأميت كايو امودات عبد مسل تلايقا هدمات رايات تطرفو زقبرو نجار يبلو سلازي تبعت አገዳሲው ምናልባት ነዛ ምጭው ተሐፍትና ድማ እንሰማዓ ደቂ ረሽኮሪናታት አሞንጎ ምቋምን ምድጋፍን ሕውዝ ዝበለኩም ሰባት ኣለኹም መስለኒ ኣነ ደጋፊቴ በቃ ፒሪድ ንመን ትድግፍት ኢልኩምኒ ንህዝበይ ንባንዴራይ ንመሬተይ ንሰራዊተይ ንታሪኸይ በቃ ኣነ ኤርትራዊተይ ወላ ሓንቲ ክገብረኩም ኣይክእልኒ ግን ወላ ተቃዋሚ ኣነ ተቃዋሚ ኢልኩም ሪፕሬዘንት ገብሩ ሰባት እዚኦም ዝብለኩም ዘለኹ ነገራት ዘይተኽብሩ እንደይትፈቱን እንድሕር ኮይንኩም ንስኹም ተቃዋምቲ ኮንኩምን ተቃዋመርቲ ትበሃሉ ተረዲእኩም ሓደ ሰብ ብናይ ካልእ ሃገር ታሪኽ ዝኮርዕ ናይ ካልእ ሃገር ባንዴራ ዘንጠልጠል ተኮይኑ ተቃዋማ ኣይኮነን ተቃዋማራ እዩ ሓደ ካልኣይ ፅሩይ ኤርትራዊ ድዩ ኢልና ከዓ ንሓቲ ትግባእ ምክንያቱም በቡን በዲዩን ፅሩይ ዝኾነ ኤርትራዊ ታሪኹ ስለ ዝፈልጥ ታሪኽ ዓዲ ሃገር ወልሓንቲ ይመስሉኒ ኣነ ታሪኽ ናይ ዝኾነት ሃገር ሳፕራይዝ ኣይገብረኒ ምክንያቱም ታሪኽ ኤርትራዊ ፈልጥ እያ ኣቦታተይ ኣበይ ነይሮም ፈልጥ እየ ሓወቦታተይ ኣበይ ነይሮም ፈልጥ እየ ኣኮታተይ ኣበይ ነይሮም ፈልጥ እየ እቲ ኣቦታቱን ሓወቦታትን ኣኮታቱን ዘይነበሩሉ ደይወዓሉሉ ግን ድንበር ታሪኽ ይብሉን ስለዚ ሓደ እዛ ዋዕሮ ሓፍትና طيبا كوين ديكم تبلوها ولا شي ماكو حجي تحزنني بزح فيديوهات شير سلا زقبر بحق نفعتيها كم يوم دما يدلينا ما تتابعوهم ميديا كلنا كنهلو زلنا في تيك توك نفعات كلنا لهم هاغراويان كلنا لهم نتنيش تيمن سيد ما بتزردو قانقا كردو زخلو تبعات زخونو امين في سوشيال ميديا قدميت مساع بزع واقع يزخفل يس تفلاتنا كثر تخل قال ما لاخذ كبر تخل جن معرير ما معات قالوا تاوي سمبرات الله سلازي قليل يكونن اتهم كم خد قبروا تدخلوا قبروا اتهم خد قبروا زي تقولوا زمانتهم زقبروا انت تتابعكم تتحايزنا نبصبون خيد بحفشا نايلومي ار اس تي ابز خديه بليز لايك قبروا شير قبروا ريتوهم من حسابكم قرفوا لنا نزوم كلهم ابزلوا صبوا صرحوا زلوا دماكيتكم ببوتهم حجزوهم نابلكم بزي اخ قد فكم